ዘለኩም ኤሪ ፕላትፎርም ካብ ጥሪ 24 ክሳብ 26 2020 ኤርትራ ሲምፖዚየም 2020 ኣዳልዩ ነይሩ። ናቱ ቴማ ድማ Challenges of Change and Transition in Eritrea ብዝብል ቴማ እዩ ነይሩ። ቅድሚ ናብቲ ሕቶ ምኻደይ መጀመርያ ስምኩምን ካበይ መጺኹምን ከተላለዩኒ። ኣነ ሽመይ ናስር ዑመር ዓሊ ይበሃል፣ ካብ ዳላስ ቴክሳስ እየ ዝመጽእ። ኣነ ስራጅ ማሕሙድ ይበሃል፣ ካብ ሳን ፍራንሲስኮ። ሰላሕዲን ዩሱፍ ማሕሙድ ካብ ዳላስ ቴክሳስ። ናስር፣ ብኣኻ ክጅምር እየ። ሓደ ካብቶም ፓነሊስት ኢኻ ነይርካ። እንታይ ኣርእስቲ ኢኻ ኣቕሪብካ? ብዛዕባኡ ኣሕጽር ኢልካ ክትነግረኒ፣ ብሓፈሻ ከኣ ኣብቲ ሲምፖዚየም ዝነበረካ ርእይቶ። እወ፣ ኣነ ኣብ diversity and inclusiveness፣ ብዙሕነትን ኣሳታፍነትን፣ ተሳታፍነትን ብመንጽር ምህናጽ ሓዳሽ ሃገር ኣብ ዝብል ኣርእስቲ ኣቕሪበ ነይረ። ኣብኡ ኤርትራ ከም ሓንቲ ሓዳሽ ሃገር ኣብቲ፣ ከም ሓዳሽ ሃገር ማለት እዩ፣ ኣብ ምህናጻ ዲቨርሲቲ እንታይ ዓይነት ግደ ክህልዎ ኣለዎ? ንኤርትራ ኣብ ብዙሕነት ዝሕመረታ ምዕሩይ ዝኾነ ዝርጋሐ ምዕባለ ዘለዋ ዲሞክራሲያዊትን ፍትሓዊትን ሃገር ኣብ ምግባራ እንታይ ክግበር ይከኣል ኣብ ዝብል ኣርእስቲ ኣቕሪበ ነይረ። ብተወሳኺ ነዚ ንምግባር ኣብቲ ዝግበር ዘሎ ናይ ደለይቲ ፍትሒ፣ እቲ ንገብሮ ምጥርናፋት ናይ ደለይቲ ፍትሒ ብኸመይ ዲቨርስ ከም ዝኸውን እሞኒ ኩሉ እቲ ኣብኡ ዝሳተፍ ዋንነት ተሰሚዕዎ ተኣማሚኑ ንክሰርሕ እንታይ ክግበር ይክእል ኣብ ዝብል ኣርእስቲ ኣቕሪበ ነይረ። ብሓፈሻ ካብቲ ሲምፖዚየም? እቲ ሲምፖዚየም ናይ ብሓቂ ጽቡቕ፣ ዓቢ፣ ብዝሒ ሰብ ዝነበሮ፣ ብቕዓት ዘለዎም ሰባት ዝነበሮም፣ ዓቢ ኣበርክቶ ዝነበሮ፣ ተስፋ ዝህብ፣ ካብ ናብ ዕብይ ዝበሉ ብደረጃ ሃገር ኣጀንዳ ሒዙ ዝቐረበ እዩ ነይሩ። ኣብኡ ብዙሓት ተስፋ ነንብረሎም ኤርትራውያን ርኢና ማለት እዩ። ብፍላይ ኣነ ብሓቂ፣ I will be very honest፣ ኣብ ገለ ገለ ሰባት ዝነበረኒ ርድኢትን ኣብዚ መጽየ ምስ ረኣኽዎ ዝረኸብክዎን ዳርጋ ናይ ሰማይን ምድርን ኮይኑ። ኣብዚ ከማን እግረ መንገደይ ከም ኦፖርቹኒቲ ክጥቀመሉ ዝኽእል እንታይ እዩ? ኣነ ንኣብነት ንኣምባሳደር ዓንደብርሃን ክነግረካ ነው። ኣምባሳደር ዓንደብርሃን ሲ ኣብ ሊንክድኢን ኣለና ብሓንሳብ፣ ረዚመ ናቱ ሪኦ እየ። ቅድሚ 2 ዓመት 3 ዓመት ኣብ ሊንክድኢን ብሓንሳብ ጸኒሕና። ሕጂ እቲ ረዚመ ናቱ ማዕረ ክንደይ ነዊሕ ምዃኑ ሲ ይፈልጦ እየ። እንዳረኣኹ ከለኹ ሲ ከምዘይሪኦ ኮይነ ይኸይድ ነይረ። በቲ ኣብ ፌስቡክ ኣብ ገለ ትሰምዖ ዘረባታት ሲ የዕውረካ። ሕጂ ኣብዚ መጽየ ምስ ረኣኽዎ፣ ወላ እቲ ሓደ እቲ ባዕሉ እቲ ተገብረ፣ እቲ ዝፈጠሮ ፕላትፎርም፣ ልዕሊ ኩሉ ግን እቲ ኢንፐርሰን ኮፍ ኢለ ምስ ወሪደ ምስ ዝተፈላለየ መንገዲ ገይረ ቀሪበ ዘበልክዎ ምስ ረኣኽዎ፣ ኤርትራውያን ናብ ልብና ክንምለስ ከም ዘለና፣ እዚ ጸላእትና ኮነ ኢሎም ነቲ ኤርትራዊ ዓቕሚ፣ ነቲ ሃገራዊ፣ ነቲ ናሽናሊስት ዝኾነ ብዝተፈላለየ ምኽንያት ንኸምክንዎ፣ ንኸማስንዎ ኢሎም ዝህብዎ ሲ ንሕና ሱቕ ኢልና ኮንሱም ንገብሮ ኣለና። ሕጂ እዚ ኩሉ ሱቕ ኢልካ ናይ ሶሻል ኔትወርክ ገለ መለ ወሲድካ ዘይኮንካ ኣረኣእያኻ ምስኡ ብዛዕባኡ ክሳብ ትገብር ዘለካ መጀመርያ ድሕሪ ሕጂ ንዑ ጥራሕ ዘይኮነ ሲ ንዝኾነ ኤርትራዊ፣ ዝኾነ ኤርትራዊ እየ ዝብለካ፣ ዝኾነ ኤርትራዊ as long as ህይወት ሰብ ክሳብ ዘየጥፍአ፣ ህይወት ሰብ ክሳብ ዘየጥፍአ፣ ኢቭን ህይወት ሰብ ዝጥፍአ ኮይኑ ከማን ኣብታ ንቃለሰላ ዘለና ዓዲ ናጻ ምስ ወጸት ብሕጊ ዝሕተተሉ ደኣ እምበር ንሕና ኣብ ደገ ኮይንና ሱቕ ኢልና ጸላኢና ብዝሃበና ዛዕባ ኮንሱም እንዳገበርና ከነልምሶም ኣይግባኣናን እዩ። መሪሖምና ዓዲ ከእትዉና ዝኽእሉ ሰባት እዮም እዚኦም። ሕጂ ጸላእትና ብዝሃቡና ዛዕባ ብዛዕባኦም ክንደይ ኤርትራዊ ዓቕሚ ነጉኒ ከም ዘለና እዩ ተረዲኤ። እዚኣ ልዕሊ ኩሉ ኣነ ካብ ዝሰማዕኩዋ። ካልድ፣ ናባኻ ክሰግር፣ ናትካ ዛዕባ እንታይ ነይሩ? ሓፈሻዊ ኬድካ። ኦኬ፣ ናተይ ዛዕባ catalyzing internal change እዩ ነይሩ። ምቅልጣፍ ለውጢ ኣብ ውሽጢ ዓዲ ማለት እዩ። ነዚ ድማ ናብ ሰለስተ ኢና መደብናዮ። ብዙሕ ግዜ ሰባት ለውጢ ኣብ ውሽጢ ዓዲ ከም ዝካየድ እዮም ዝዛረቡ። እሱ እቲ ኣርእስቱ፣ ምክንያቱ ለውጢ ኣብ ውሽጢ ሃገርና እዩ ክግበር ዘለዎ፣ ምክንያቱ ሽግራት ሃገርና እዩ ዘለዎ። ግን ንሕና ነዚ ኣብ ሰለስተ መቒልናዮ ማለት እዩ። ሓደ እቲ ኣብ ውሽጢ ዘሎ ኩነታት ህዝብን እቲ መሬትን ባዕሉ ማለት እዩ። ካልኣይ እቲ ደገ ዘሎ ውዳበታት ሪለቲቭሊ ነፃነት ዘለዎ። ሳልሳይ ከዓ እቲ ነዚኦም መራኸቢ ወይ መላግቦ ኮይኑ ከቀላጥፎ ዝኽእል ሜድያ ኢና ጌርና ማለት እዩ። ስለዚ እዚኦም ሲንክሮናይዝ ምስ ገበሩ እዩ እቲ ለውጢ ክመፅእ ዝኽእል ዝብል እምነት ኣለና። ንዕና ከዓ ክንልውጥ ፈቲና። ነቲ ናይ ውሽጢ ኣብ ሰለስተ ከፊልና ነርና። ታሪክ፣ ብድሆታት ማለት እዩ ንኸይመፅእ ዘሎ፣ እቲ ንሕጂ ዘሎ ተስፋታት ኦፖርቹኒቲስ ከላይና ክንገልፅ ፈቲና ማለት እዩ። ንዑ ከዓ ብትክክል ገሊፅና። ከምቲ ገሊፅና ከሎ ጫፍጫፉ ጥራይ ብዙሕ ፈተነታት ኣብ ውሽጢ ተገይሩ እዩ። ናይ ተቃለስቲ ይኹን ብውልቀ ሰባት ይኹን ብመራሕቲ ሃይማኖት ይኹን ብዙሕ ፈተነታት ትግበር እዩ። ሕጂ ካብኡ ግን እንታይ ተማሂርና ነዚ ኩሉ ኣላጊብና ማለት እዩ። ምክልኻል፣ ሲቪልያን ሰበ ስልጣን፣ ሲቪልያን ሕብረተሰብ ከምኡ እውን መራሕቲ ሃይማኖት ብሓንሳብ ኮይኖም ሲንክሮናይዝ ከዓ እንተገይሮም ሲ እንታይ ለውጢ ከምፅኡ ይኽእሉ ኢና ክንገልፅ ፈቲና። ካልእ እቲ ኣብ ደገ ዘሎ ብድሆታት ማለት እዩ። እቲ ቁሩብ ዘሎ እቲ ፀላኢ ዝገብሮ ምፍሕፋሓት ኣድረስ ኮይኑ ሓደ ኮይና ነዚ ክንቃለሶ ዘለና ሜድያ ጌርና ከዓ እቲ ምውዕዋዕ ድዩ እቲ ምንቕቓሕ ድዩ ክግበር ከም ዘለዎ ኢና ክንገልፅ ፈቲና ማለት እዩ። ፅቡቅ። ሰልሓዲን ነብሃ ቀፅለ፣ እንታይ ኣቕሪብካ? ሓፈሻዊ ርኢትካ ከመይ ነይሩ? ያ፣ ዘቕረብክዎ ብዛዕባ ብዙሕነት ኮይኑ፣ እቲ ኣርእስቲ ናተይ ኣተረጓጉማ ብዙሕነትናን ትስፉው መጻኢናን ዝብል ነይሩ ማለት እዩ። ብሓፈሻ ብዙሕነትና ከምቲ ጸላእትና ክገልጽዎ ዝፍትኑ ናይ ደቀቕቲ ፍሩይ ገይሮም ክገልጹና ወይ ከዓ ከምኡ ዓይነት ህውከት ክንኣቱ ዝደልዩና ጌርና ክንትርጉሞ ከም ዘይብልና፣ በንጻሩ ማለት እዩ። እንተ ደኣ ከምኡ ኬድና ናይ ፍሩያት ደቂቕ ኮይንና ክንተርፍ ምዃንና ከረድእ ዝኽእል ኣረዳድኣ ክህልወና ከም ዘለዎ ከረድእ ፈቲነ ማለት እዩ። እዚ ኸኣ እንታይ ማለት እዩ? ብዙሕ ምዃን ከምቲ ንስኻ ምዃን እዩ፣ ተፈጥሮኣዊ ናቹራል ምዃኑ ማለት እዩ። ኣብ ኔቸር ንዕዘቦ ምዃኑ ሲምፕል ከኣ ኣካቢካ ዝረአ ዘይኮነ ቀሊል ኖርማል ምዃኑ ጥራይ ምሕደራ ዘድልዮ ምዃኑ ማለት እዩ። እንተ ደኣ ነፍሲ ወከፍ ሰብ ኣብ ርእሱ ተረዲእዎ፣ ቀሊል ነገር ምዃኑ ተረዲእዎ፣ ናቹራል ምዃኑ ተረዲእዎ፣ ኢዚ እዩ ማኔጅመንት ከዓ ከም ዝጅምር ከረድእ ፈቲነ ማለት እዩ። ትዕዝብተይ ብሓፈሻ ብዛዕባ እዚ ዝቐነናዮ ከዓ I could say like it is፣ ኣነሲ ኣብ ህይወተይ ኣሎ ነጥበ መቐይሮታት ኣሎ። ኣብ ህይወትና ሲ ኣብዚ ደረጃ እዚ ነይረ፣ ናብዚ በፂሐ ንብሎ ደረጃታት ኣሎ። ምናልባት እዘን ክልተ መዓልታት እዚአን ብቁፅሪ ክልተ መዓልታት ክኾና ይኽእላ እየን። ንዓይ ግን ኣብ ህይወተይ ሓደ ስቴፕ፣ ምናልባት ሂውጅ ስቴፕ ኢለ ክገልፆ እኽእል። ምክንያቱ ምስ ዓበይቲ ፊገርስ ናይ ኤርትራ ክራኸብ፣ ምስኦም ክላዘብ፣ ኣብ ሓሳባት፣ ኣብ ጉዳያት ናይ ኤርትራ ክላዘብ ምብቃዐይ ሂውጅ ስቴፕ። እዚ ኸኣ እቶም ሰባት ዓበይቲ ዝኾኑሉ ምክንያት እሱ እዩ። ዓበይቲ ኢና ኢሎምሲ ኣይነዓቕዎን ነቲ ኤርትራዊ ማለት እዩ። በንጻሩ እቲ ብኤርትራ ዘሎ ኣብ ኤርትራ ንዕቕና ማለት እዩ። እዚ ኩሉ ዓቕሙ ማለት እዩ። ኣብዚ ኣሜሪካ ግን ከይነዓቑ ንነብሶም ማዕረ እቲ ሓድሽ ጀነሬሽን፣ ኒው ጀነሬሽን ሰሪዖም ማለት እዩ። ይህን ይህን ዘበሃህል ባይታ ምፍጣር እሱ ኢና ስኢንናዮ። ብርግጽ ኤርትራ ናይ ብሓቂ it was a huge step ንዓይ። ኣነ እግረ መንገደይ ኤሪ ፕላትፎርም ምናልባት እንተ ደኣ ይከኣል ተኮይኑ ብራንች ብዛ ኣሜሪካ እንተዝህልዎም ሲ ክንደይ ደስ ምበለኒ። ሰሙን ሰሙን ክእከብ፣ ሰሙን ሰሙን ተኣኪብና ነፍሲ ወከፍ ጉዳያት ናይ ኤርትራ ክነልዝቦም፣ ኣብ መዕለቢ ክነብጽሖም ይከኣል እዩ። Not only ናተይ ራእይ actually ኤሪ ፕላትፎርም not only ኣብ ፖለቲካ፣ ኣብ ቁጠባ፣ ኣብ ገለ ጥራይ ዘይኮነስ even ሜድያ ናይ ሳይንስ ክኾነልና ተስፋ ናተይ እዩ። ማስተር ካልድ ሰልሓዲን ደጊመ የመስግነኩም። Thank you. Thank you. ሰላም። ኤሪ ፕላትፎርም ኣብ ዝሓለፈ ሰለስተ መዓልታት ካብ ጥሪ 24 ክሳብ 26 2020 ኤርትራ ሲምፖዚየም 2020 ብዝብል፣ ቴማ ናቱ ድማ Challenges of Change and Transition in Eritrea ዝብል ክካየድ ቀንዩ። ሰለስተ ኢኹም ተሳተፍቲ ኢኹም ነይርክን። መጀመርያ ኣስማትክንን ካበይ መፂእክንን ክትሕብራ። ሕራይ፣ ኣነ ፀዳል ዮሃንስ ይበሃል። ካብ ለንደን ዓዲ እንግሊዝ እየ መፅየ። ኣነ ተሳተፍኩሉ፣ ኦኬ። ኣነ ኸዓ ኤልሳ መስፍን ይበሃል። ካብ ኣትላንታ ጆርጅያ እየ መፅየ፣ ዩናይትድ ስቴትስ። ኣነ ኸዓ ፍናን ተስማርያም ይበሃል። ካብ ካልጋሪ ካናዳ መፅየ ኣለኹ። ፀዳል ብኣኺ ክጅምር እየ። ሓንቲ ካብተን ፓነሊስትስ ኢኺ ነይርኪ። እንታይ ዝብል ዛዕባ ኣቕሪብኪ? ሓፈሻዊ ትዕዝብቲ ናይቲ ሲምፖዚየም እንታይ ነይሩ? እቲ ፕረዘንቴሽን ናተይ እንታይ እዩ ነይሩ? መሰጋገሪ ፍትሕን ሃገራዊ ዕርቅን ዝብል እዩ ነይሩ። ድሓረይ ናተይ ከዓ ካብቲ ኣርእስቲ ሳብ ቶፒክ ማለት እዩ፣ ብዛዕባ ፍትሕን ዕርቅን ብዓይኒ ግዳያት እዩ ዝብል። ሕጂ እንታይ እዩ እቲ መሰጋገሪ ፍትሕን ዕርቅን ከመይ ንሪኦ ግዳያት ስርዓት ተጎዲእና ዘለና፣ ተሃሲና ዘለና፣ ተበዲልና ዘለና ሲ ከመይ ኢና ንሪኦ ዝብል እዩ ነይሩ። ሕጂ ሓፈሻዊ ናተይ ርእይቶ እየ ሂበ። ካብቲ ኣብ ሃገርና ሕጂ ዘሎ ብዝሒ ናይ ግፍዕታት ምስቲ ምብዝሑ፣ ድሓሪ ከዓ ምስቲ ትካላትን ትካላዊ ኣሰራርሓን ዓንይዎ ዘሎ፣ እዚ ጉዳያት እዚስ ኣብቲ መሰጋገሪ መንግስቲ ብኸመይ እዩ ክፍታሕ ይኽእል እዩ ዝብል ነይሩ። ኣነ ከዓ ኣቕሪበ ማለት እዩ። እቲ ከምቲ ዓቕምታት ዘይብልና፣ ፋይናንሳዊ ኮን ዋላ ዓቕምታት ሞያ ስለዘየለ፣ እቲ መሰጋገሪ ፍትሕን ዕርቅን እቲ ኣማራፂ መስርሕ እዩ። ድሕሪ ኣብኡ ከከም ገበኑ እቲ ክብድ ዝበለ ገበናት ኣብ ቤት ፍርዲ ቀሪቡ ኣብ ነፃ መሰሎም ተሓሊሎም፣ ዋላ ዝበደሉን ብዱላትን መሰሎም ተሓሊሎም ሓቀኛን ርትዓውን ዝኾነ ፍርዲ ክወሃቦም፣ ድሓሪ ከዓ ነቶም ዝተበደሉ ከዓ ካሕሳን ክወሃቦም፣ ሓላፍነት መንግስቲ ጥራይ ዘይኮነ እቲ ሕብረተሰብ እውን ሓላፍነት ወሲዱ ነቲ ናይ ስነ ኣእምሮኣዊ ፀቕጥታት ዝተፈጥረ ንዕኡ እውን ምፍዋስ ከም ዘድልዮ እሞ ናይ ኩላትና ሓላፍነት ከም ምዃኑ፣ እዚ ከዓ ኣብ ሃገርና ሰላምን ቅሳነትን ፍቕርን ምርዳእን ሃልይዎ ምዕባለ ኣንፈት ዝህብ ነገራት ስለ ዝኾነ፣ ንኩላትና ረብሓ ስለ ዝኾነ፣ ኩላትና ክንሰርሓሉ ከምኡታት ዝብል ሓሳባት የቕሪበ ማለት እዩ። ብዛዕባ እዚ ናይ ኤሪ ፕላትፎርም ትዕዝብተይ ኣብዚ ናይ ክልተ መዓልቲ ዝነበረ ናይ ኤሪ ፕላትፎርም ፓነሊስት ከዓ ብዙሕ ነገር ተማሂርና። ቀዳማይ ነገር ንኣሽቱ ፕሮፌሽናል ሰብ ሞያታት ነይሮም ዘቕረብዎን ብጣዕሚ ኣገዳሲ ብዛዕባ ናይ ብዙሕነት ዩኒቲ ኢን ዳይቨርሲቲ ዝብል ኣርእስቲ ዘቕረብዎ። ንሕና ብዙሕነትናስ ከም ጸጋ ንሓድነትን ከጣምረና ከም ዝኽእል እዮም ገሊፆሞ። ጽቡቅ ገይሮም ገሊፆሞ፣ ብጣዕሚ ደስ ኢሉኒ። እታ ካልኣይቲ ከዓ ብጣዕሚ ተስፋ ትህብ ብዛዕባ ናይ ቪዥን 2030 ዝብል ጽባሕ ንግሆ ናይ ኤርትራ ኩነታት ከመይ ጌርና ኢና እቲ ዘለና ጸጋታት ብሓንሳብ ጠርኒፍና ንጽባሕ ንግሆ ተዳሊናሉ ክንጸንሕ፣ ኣብቲ ዘድልየሉ ግዜ ተዳሊናሉ ክንጸንሕ ምቅርራባት እዩ። ስለዚ ብጣዕሚ ኣገዳስን ተስፋ ዝህብን ብምንባሩ ናይ ብሓቂ ኣድኒቐዮን ደስ ኢሉኒ እዚ ምሳተፋይ። ካብ በበይኑ ቦታታትን በብዓይነቱ ሞያ ስለ ዝኾነ ከዓ እቲ ኢንክሉሲቭነስ ዝብል ናይ ዳይቨርሲቲ እውን ኣብዚ እውን ይንፀባረቕ ነይሩ። ብሓቂ ናይ ኤሪት ፕላትፎርም በዚ ኣጋጣሚ እዚ ከየመስገንክዎም ክሓልፍ ኣይደልን። ኤልሳ ነባኺ ክሰግር፣ ኤልሳ ሓደ ካብቶም ሞደሬተርስ ወይ ኣለይቲ ዘተ ነርኪ። ከመይ ርክብኪ ሓፈሻዊ ሲምፖዚየም? ኣነ ማደሬተር እየ ነይረ። እታ ማደሬት ዝገበርኩሎም ፓነሊስትስ ከዓ ብዛዕባ ተረባሕትን ናይ ለውጢ ተዋሳእቲ መን እዮም ኣብ ዝብል ኣርእስቲ እዩ። ሰለስተ ሰባት ዝተፈላለየ ፐርስፔክቲቭ ናይዞም ተዋሳእትን ተረባሕትን ዘቕረብዎ ኣስተምህሮኣዊ እዩ። ብጣዕሚ ጽቡቕ ነይሩ። ግን ብሓፈሽኡ ኤሪ ፕላትፎርም ዝገበሮ መጀመርያ ምስጋና ነቶም ኣዳለውቲ። ሓደ መጀመርያ ትዕዝብቶ ዝገበርኩሉ ዳርጋ ኣርባዕተ ጀነሬሽን ዕድመ ኣብኡ ነይሩ ክትብል ትኽእል ኢኻ። እቲ ካልኣይ ኢምፖርታንት ነገር ከዓ እዚ ናይ ምሁራት ዝመፁሉ ኣኼባ ክንድዚ ብዝሒ ብሓንቲ ኣኼባ ክመፁ ከለውስ ብኡ ጌርካ ትግምቶ ኢኻ ክንደይ ምሁራት ካልኦት እውን ከም ዘለውዋ ኤርትራ። ሃብታም እያ ብሂውማን ሪሶርስስ ማለት እዩ። እቲ ዓቕምታትና ሲ ዝነዓቕ ኣይኮነን፣ ዝነዓቕ ኣይኮነን፣ ንፈርሓሉ ኣይኮነን። ስለዚ እዛ ዓዲ እዚኣ ለውጢ ንክትገብር ቁሩብ ሓይሊ ኣለዋ ኮይኑ ስለ ዝተረዳእኒ ብጣዕሚ ተሓጒሰ እየ ወፂአ ዘለኹ። ካብዚ ተስፋ ይወስድ። ፍናን ናባኺ ክሰግር እየ። ሓንቲ ካብቶም ተሳተፍቲ ኢኺ። ትዕዝብትኺ እንታይ ነይሩ ሲምፖዝየም? ብመጀመርያ ክምስግን ደሊ ንኩልኹም። ኣነ ካብ ዝፅበኽዎ ንላዕሊ ኤክስፐክቴሽን ናተይ በቃ ብጣዕሚ እየ ዝመፃኹ ግዜ ዝገብር ዝምምፃየ ብጣዕሚ እየ ሕጉስቲ። ብዙሕ ነገራት ተማሂረ ከማን ንዓይሲ ተስፋ ኮይኑኒ። እቲ ዝተፈላለየ ርእይቶ ኢኻ ትሰምዕ ካብ ዘለናዮ ማለት እዩ። ግን ኤርትራሲ ብሕጅስ ዓቢ ተስፋ ላይክ ሰላም ከም ዝመፅእ፣ ለውጢ፣ ሬቮሉሽን and this organization just እቲ replenishing manner እቲ ቫልዩ ኣድ ዝተገበረሎም መዓልቲ ማለት እዩ። I'm just ዝመፃኹስ I'm so happy። ብዙሕ ከዓ ኣነ ከዓ ካብዚ ከዓ ተማሂረ ከይደ ኣለኹ ማለት እዩ። በቃ ዋላ ተሓዲሰ ኩሉ እቲ ናተይ ርእይቶ ዋላ እቲ ኤቭሪቲንግ በቃ ካብቲ ፅቡቕ እውን ንላዕሊ። Anyways, it was really, really good. I'm beyond grateful. የቐንየለይ ደጊም። ሕራይ ኣምባሳደር፣ ኤሪ ፕላትፎርም ካብ ጥሪ 24 ክሳብ 26 2020 ኤርትራ ሲምፖዝየም 2020 ከካይድ ቀንዩ። Challenges of Change and Transition in Eritrea ብዝብል ቴማ ማለት እዩ። መጀመርያ ንስኻ ኣብዚ ሲምፖዝየም እዚ ናትካ ሮል እንታይ ነይሩ? ብሕፅር ዝበለ ክተላልየኒ። ቀንዲ ተራይ ኣብዚ ሲምፖዝየም እኳ ምስታፍ ኣብቲ ብስም ኤርትራ ብድሆታት ናይ ለውጥን ዴሞክራሲያዊ ስግግርን ዝብል ኣብ ሸውዓተ ክፋላት ተመቓቒሉ ዝቐረበ ብጣዕሚ እዋናዊ ኣገዳስነት ዘለዎ ኣርእስቲ ንሕጅን ንናይ ጽባሕን ኤርትራ ክጸሉ ዝኽእል ወይ ዝትንክፍ ጉዳያት ኣልዒሉ ክዝቲ ቀንዩ። ብዕዉት መደምደምታ ከዓ ወፂኡ ክብል ይኽእል። ኦኬ። ሰለስተ መዓልቲ ሲምፖዝየም ተኻይዱ ተወዲኡ ኣሎ። ሓፈሻዊ ጦብላሕታ ኣብ ሰለስተ መዓልቲ ከመይ ነይሩ? ብጣዕሚ ኣወንታዊ። ኣብዚ ሲምፖዝየም እዚ ኣነ ዝረኣኽዎ ፍሉይ ጠባይ ሓደ እቲ ኣካይዳ ብምሉኡ ጽፉፍ ሞያዊ ኣገባብ ዝሓዘ ሓድሕዳዊ ምክብባር ዝመልኦ ናይ ክፉት ዘተ፣ ተሳታፋይ ርእይቶ ከቕርብ ከሎ ርእይቶ ናይቶም ካልኦት ተሳተፍቲ ኣኽቢሩ ዝምላእ ወይ ዝእረም እናቕረበ ናይ ብሓቂ ነቲ ዝጸንሓና ኣፍልጦን መረዳእታን ንምዕማቑን ንምስፋሕን ዘኽኣለ ሲምፖዝየም ኮይኑ ረኺበዮ። ኣነ ብውፅኢቱ ከዓ ኣዝየ ዕጉብ እየ። ብጣዕሚ ኣምባሳደር ዓንደብርሃን ወልደጊዮርጊስ ደጊመ የቐንየለይ። ብጣዕሚ የቐንየለይ። Thank you.